سلام تعنا بلي كبرات تختاتلتي أكسماين ميديا نتورك كما يكنيكم نمعنتي حدا فولي مدب حزنا لكم قريبنا لنا مساي أيت أسفا أباي ألو كساف تسامز مدب زمسانا خصون حق أب خبري علم أبزنا ينو معنت رأسنا عيوتات داقمة هنسات تغراي أبزبل رأسي تساني حكينا خنقبر كم أون زي عيوتات داقمة هنسات تغراي مبزحتو جيزي ناوو تتسقاقو عدكالات بقربات نعدمنا نزتيرلو قدائي فلايد ما دحري تي عنوتات ويكا كبرتي كساراتات أبلع الهزب تقراي ممتع مس جمر خاوكلتا شومة الناوزي بملؤو ناي مدحان دقيم كاناي مهناز حبرت سبكا ناو نور نام مملاس زقبر من قسقاسات يزوزح حزي أو زدهو ብዙሓት ትካላት ኣለዉ ካብተን ትካላት ብቐዳምነት ካብ 2008 ናውዚ ጽቡቕ ስራሕትታት ብፍላይ ድማ ኣብቲ ናይ መጀመርያ 2008 ጽቡቕ ስራሕትታት እናሰርሐ ካብ ዝጸንሐ ናይ ውልቀ ሰባት ማሕበር ወይ ከዓ ናይ መንግስታዊ ዘይኮነ ትካል TDRF ዝበሃል ሓደ ካብኣቶም ናይ ቦምበር ናይ ቦርድ ኣመራርሓ ምሳይ ኣሎ ኣይተ ኣሰፋ ኣባይ ጻኒሕት ክንገብር ኢና ብሓፈሻ ኣብ ዕዮታት ዳግመ ህንፀት ትግራይ እንታይ እዩ ክግበር ዘለዎ ዝብል እውን ሓዊስና ምስኡ ትካሎም ከእንታይ ሰሪሑ እስካዕ ሕጂ TDRF እንታይ ገይሩ ኣሎ ካብ 2008 ናብዚ ንቐጻሊ ኸ እንታይ ዕላማ ኣለዎ ምስ ህዝቢ ከመይ እዩ ሓቢሩ ክሰርሕ ዝኽእል ብፍላይ ድማ ኣብ ደገ ምስ ዝነብር ትግራዋይ ዝብል ጻኒሕት ክንገብር ኢና ክሳብ ፍጻመ ዝመደብ ዝምሳና ክትጸንሑ ሕዚ እውን ደጊመ ክዕድም ኣብ ፌስቡክ ስለዘየለ ፌስቡክና ስለዝተዓፀበ ኣክሱማይን ሚድያ በጃኹም ሼር ግበርዎ እዚ ናብ ዝተፈላለየ ግሩፓት ሼር ንክትገብርዎ ክምሕፀን ይደሊ ኣይተ ኣሰፋ እንኳዕ ብሰላም መፁ ጊደይ ብጣዕሚ እየ ዝመስግን ብፍላይ ከዓ ኣክሱማውያን ሚድያ ዘለኹም ኣሕዋት እዚ ዕድል እዚ ስለዝሃብኩምና ብስምቲ ማሕበር ብስም ህዝቢ ትግራይ ትነገልግሎ ህዝቢ ትግራይ ከመስግን ይደሊ يعني قرم موسكي مبار أفتي نحن معانتي بزحت عيوتات خمزلو كم صبينا خم تجارو فلوت يوجن معانتي كم تكالينا خنعلل كم تكال TDRF تجراي ديزاستر تجارو ديزاستر ريليف فند زبل تكال علىكم إذا تكال زي عم سرارتو خمينيرو فلما انتهي علامات حيزو يو تمسريتو زلو بزيستني جمر فلما يا تجارو ديزاستر ريليف فند ويكع بتقرينيا هم شعو هم استرقمنايو محور متحققاز تقراي تعلام أنا أبكل تشحن 10 شمونتن كبابي مستممزع زناي حدش فلاي بتحزي سلطان زلو كريمنال جروب تقول لسو أب سلطان أب زمزل وان أب تجارو أتكيرو تختاتها لزخونة تقاطاتي في السمنيرو تشعو جيزياو زخونة حاجة نمهاب علمنا وحدات تجارو فلاك عبدو ياسبورا نركب سمويا تفلالي عينت مويا زلنا سوات ناب جروب مزينا جن تحواراوي بهجي بزخالنا يبتن كاب استفلالي كفالات إثيوبيا تمزاوي لهم زموت وجنات محجاز قلتوف زخونه حاجز ناي هيوت هدحن حاجز نمهابي نيرو تمأكبنا سويت قند مأكبنا تتقراواينت أب تقعات سلازنبرة أبتزل أبزعد زنبر أب دقة زنبر تقراواي أتحوابيركا مستبعد زلو زنكاسا عصو زلو أب كوم عينت سرحة زنكاسا عصو أكالات حابيركا بمسرح زكالنا نمقبار علمنا زتلعلنا إنا نيرنا مالتيو كاو غزيلو أقداس النت تكالاوي قوام نخلو أقداس خوينو سلازر خونايو فلاي كعاني مسايا خمزي عينت حادقاتات كقاتمو خلو مزلنا نايتهم بزح الساعات زنكاسا عصو زلو زنكاسا عصو زسنحو عبيتي تكالات كم نمع TDA مارت زبولو خالو تكالات ون ناتاتهم حاجز ناتاتهم عركن مخان فلاكعة زي الساتف زلو تقراواي مدسي حدش ولدو ولا تتسنح ولدون تناي تقراواي عغمي التحوابيركا
ናይ ትግራይ ተዓብየሉ መንገዲ እጃምና ንክነወፊ TDRF ዝብል ብ2018 ዓመተ ምህረት ኣብ ሂውስተን ቴክሳስ ኬቲ ቴክሳስ ኢና ሴትኣፕ ጌርናዮ ማለት እዩ ኣጀማምራና ንዑ ይመስል ግርም እስኪ ቁሩብ ካፍቲ ሒዝዎም ዝተላዕለ ዕላማታት ተወሰነ ንእሽተይ ጀመርካይ ነገር ኣሎ ግን መሰረታዊ ዝኾነ ዕላማታት እንታይ እየን ተንጀምረለን እዚ ትካል ተጣይሸሉ ምክንያት ከምቲ ዝፍለጥ ኣብ ትግራይ ብፍላይ ትግራይ ዓቢና ዝመፃና ሰባት ኣብ ክሊ ብናይ ትግርኛ ፀዋዓ ብክሊ መንእሰይነት ዘለና ሰባት ብዛዕባ ናይ ትግራይ ህይወት ትዘሎ ፀገም ትዘሎ ድኽመት ትዘሎ ፖቴንሻል ብውልክዕ ከዓ ትዘሎ ዓቕሚ እውን ንፈልጦ ኢና ትዘሎ ፍልፍል ዓቕሚ ኣብዚ ዘሎ ሕብረተሰብ ኣብዚ ዝተወለደ ሰከንድ ጀነሬሽን ዝበሃል ናይ ሕብረተሰብና ክፍሊ ኣብ ትግራይ ዘሎ ፀገም ሃይ ሌቨል ተዘይኮይኑ ብኤክስፒሪየንስ ብልምዲ ዝነበረሉ ኩነታት ስለዘየሎ ሓደ ትርክብ እሱ ንምፍጣር እሞ ተብዚ ዘሎ ዓቕሚ ሰከንድ ጀነሬሽን ዓቕሚ ተቐዲሙ ብሰንኪ ስደት ብሰንኪ ስቃይ ብሰንኪ ኩናት ኣብ ናይ ደርጊ ግዜ እዋን ቀዲሙ ዝመፀ ኩሉ ግዜ ንዓዱ ከበርክት ዝፀንሐ ዓብይ ወለዶ እውን ኣሎ ኣብዚ ሰለስቲኦም ጀነሬሽን እዚኦም ሓቢሮም ትግራይ ንምልማዕ ኣብ ዝግበር ዓውዲ ንክሳተፉ መድረክ ንምኽፋት እዩ ብዓብዪ ክትሪኦ ከለካ እቲ ዋና ሚሽንና እዚ ዓቕሚ እዚ ተጠቒምካ ኢሚድየት ዝኾነ ሂማኒታርያን ሪሊፍ ወይ ከዓ ቅልጡፍ ዝኾነ ናይ ህይወት ሃድሕን ሓገዝ ምሃብ ምኽኣል ብውልክዕ ከዓ ኣብ ዓዲ ዝርከቡ ዝኾነ ይኹን ብኦቢልና ዝተፈላለየ ፕሮግራማት እቅዳት ብምሕንፃፅ ዳግመ ህንፀት ትግራይ ብፍላይ ከዓ ኣብዚ ሕዚ እዋን ብጣዕሚ ኣገዳሲ ዝኾነ ነገር ምቅልጣፍ ዝብል ከም ዓብዪ ዕማም ሒዝና ኢና ተልዒልና እቲ ሚሽንና እሱ እዩ ከም TDRF ዕውት ኮይንና ንብሎ ከዓ መጻኢ ትግራይ ውሕስቲ ዜጋታታ ርሁብ ዝኾነ ናይ ህይወት ከይዲ ተቀላጥፍ ተማዕሪ ዓዲ ብፍላይ ከዓ ኣብቶም ነጥፈሎም ብቐዳምነት ጌርና ዝወሰድናዮም ስራሕቲ ብዓርስኻ ምግቢ ምኽኣል ኣብ ትምህርቲ ኣብ ጥዕና ኣብ ዝተፈላለየ ኮታስ ነቲ ህዝቢ ኩለ መዳያዊ ጥዕንኡ ህይወቱ ረሃዋ ዘስንቕ ትግራይ ንምርኣይ እዩ ንሕና እውን እሱ እስካዕ ዝኸውን ናይ TDRF ዕማመ ይተወደአን ማለት እዩ ስለዚ ንሕና ንጀምሮ እምበር ካልኦት ቀፀልቲ ትውልድታት እውን እዚ ዕማም እዚ እዚ ሕልሚ እዚ ብሁግ ዝበሃግ እዚ ጋህዲ ንክኸውን ክስራሕ እዩ ማለት እዩ ስለዚ እቲ ዋና ዕላማና እሱ እዩ ግርም ፅቡቕ ዕላማ እዩ ተሓንጊጡ እኒአ እስኪ እሞ ብናይ በቲ ዘውፃኹሞ ወይ በቲ ዝሓዝኩሞ ዕላማ መሰረት እስካዕ ሕዚ ካብ 2008 ናብዚ ንሕና ከም ኣክሱማውያን እንፈልጦ ስራሕትታት ኣለዉ እዮም ግን ብዕምቀት ያው በዓል ጉዳይ ንስኹም ስለ ዘለኹም ከዓ እንታይ ሰሪሕኩም እስካዕ ሕጂ ክንደይ ናይ ዝኣክል ከይድኩምሉ ፅቡቅ እቲ ዝኸድናዮ ክያዶ ኣብ መጀመርያ ያው ክንጅምር ከለና ከምቲ ዝበልኩኻ ተጓይና ተጋሩ ብፍላይ ከዓ ዝተወሰና ኣብ ኩሉ ሕልና ትግራዋይ ዝነበረ ፀገም እዩ ኩላትና ብናይ ምምዝባል ብፍላይ ዘርኢ ተኮር መጥቃዕቲ ተጋሩ ኣብ 2018 ክጅምር ከሎ ዘይጓሃየ ትግራዋይ ኣሎ ኢለ ይግምትን ወይ ከዓ ሓበሬታ ዘይብሉ ክኸውን እምበር እቲ ጓሃየ ሰብ ኩላትና እዩ ነይሩ እዚ ጓሃየ እዚ ግን ናብ ተግባር ክነሰጋግር ብዝብል ኢና ጀሚር እዚ ናይ መጀመርያ ቀንዲ ስራሕ ጌርና ዝወሰድናዮ እቶም ተመዛበልቲ ምሕጋዝ እዩ እቶም ተመዛበልቲ ከዓ ኣብ ትግራይ ኣብ ብዙሕ ቦታታት معقليتات يوم معقلهم نيرم بزي ناي مجمرة سرحنا تقوفند مي سوشيال ميديا من طاف نيرو
ስለዚ ብትጎፈን ምሱ አይ ቲንክ ብዩ ናብ ህዝቢ ዘፋለጠና ስራሕ እውን ክኸውን ዝኽእል ልዕሊ 100,000 በቲ ጎፈን መቢሉ ተኣኪቡ ብኦቢልና ከዓ ኣብዚ ዘለዋ ማሕበራት ኦልሬዲ ዝተወደባ ውዳበታት ዘለዋ ምዃነን ስለ ንፈልጥ ፓርትነርሽፕ ወይ ከዓ ርክብ ምስራሕ ኣገዳሲ ስለ ዝነበረ ሽዑ ይነበርኩም እምበር ብሚድያ ተጣይሾም ዝነበሩ ንበዓል ዓይጋ ፎረም ቲኤምኤች ከይተረፈ ዝተፈላለዩ ናይ ሶሻል ሚድያ ኣክቲቪስት ብፍላይ ሄቪ ዌይት ሶሻል ሚድያ ፎሎዊንግ ዘለዎም ሰባት ናትና ኣምባሳደር ኮይኖም ንክሰርሑ ዕላማና እንታይ ምዃኑ ድልየትና እንታይ ምዃኑ እንታይነትና መን እዮም ኣብዚ ስራሕ ዘለው ዝነጥፉ ዘለው ዝብል እቲ ድልየትና እውን እንታይ ምዃኑ ንዕኦም ብምፍላጥ ዝተፈላለዩ ኦርጋናይዜሽናት ብፍላይ ኮሚኒቲ ሴንተርስ ኦርጋናይዜሽንስ ትግራይ ተኮር ዝኾኑ ትካላት ቦስተን ኮሚኒቲ ሚኒሶታ ኮሚኒቲ ሂውስተን ኮሚኒቲ ካብ ወፂሉ ንበዓል ኣትላንታ ዴንቨር ኣብ ላዕለዋ ኣሉምናይ ስኩልስ ኣሶሲዬሽን ኣብ ዲኤምቪ ትግራይ ኮሚኒቲ ካልኦት እውን ዝረሳዕኹም እንተሃልዮም ሳንዲያጎ ኣይ ሪመምበር ብሳንዲያጎ እውን እቲ ናይ መጀመርያ ስራሕና እዚ ፀገም ምህላው እቲ ህዝቢ ንክፈልጦ ምግባር እዩ ኩሉ ትግራዋይ ዝተፈላለየ ረዳድኣ ስለ ዘለዎ ኣብ ሓደ ዓይነት ስምዒት ንምእታው ዝተፈላለዩ ፕሮግራማት ብፍላይ ከዓ ማቴርያል ኣብ ምድላይ ናይ ኣድቮኬሲ ስራሕ እውን ሰሪሕና ማለት እዩ ናይቲ ህዝቢ ድምፂ ምዃኑ ሕዚ almost synonymous ምስ ትግራዋይ ኣብዚ ሕዚ ሰዓት ምክንያቱ ንሕድሕድ ገዛ ተንኳሕኺሓ እያ ስለዚ ኩላትና ናይ ትግራይ ኣምባሳደራት ኮይና ኣለና ኣብዚ ሕዚ ሰዓት ሽዑ ግዜ ኩሉ ትግራዋይ ኣብ ሓደ ርዲኢት ነይርዎ ማለት የፀግም እዩ ምክንያቱ እቲ ፀገም ብኢንቴንሽናል ክኸውን ይኽእል ዘይክኸውን እውን ይኽእል ብዙሕ ኣይተቃልሐን ብሚድያ እውን ኣይተነገረን ነይሩ ብዙሕ ስለዚ እቲ ማቴርያል ንረክበሉ እቲ ናይ ሚድያ ስራሕቲ ንምስራሕ እውን ተገዲድና ማለት እዩ ስለዚ ምስ ቪኦኤ ምስ ብዙሓት ኢንተርቪው ጌርና ዝተፈላለዩ ናይ ሚድያ ትካላት እቲ ፀገም ምህላው ኣብ ቢቢሲ ኣብ ትግርኛ መደብ ትግርኛ ቢቢሲ ኣብ ቪኦኤ እውን ከምኡ መደብ ትግርኛ ኣብ ዓይጋ ፎረም ብፍላይ ብጣዕሚ ከመስግኖም ይደሊ ቲኤምኤች እውን ቀፂሉ ምግዋሕ ጀሚሩ ብኦቢልና ከዓ ይመስለኒ ኣይ ቲንክ መንግስቲ ትግራይ እውን መልሲ ክህብ ተፅዕኖ ፈጢሩ እዩ ትናትና ምንቅስቃስ ኣብ ዝነበረ ምንቅስቃስ ማለት እዩ ክሬዲትን ምውሳድ ኣይኮነን ግን ተርእዩ ከምኡ ነይሩ ንሕና 4-5 ወርሒ ጌርና ካብ እንጅምር እዩ መንግስቲ ትግራይ ቴሌቶን ዝጀመረ ኣብ ሽዑ ሰዓት ግን almost 60,000 በፂሖም ኣለው እቶም ተመዛበልቲ ካብ ክልላት ኦሮሚያና ኣምሓራ መብዛሕትኦም መፅኦም ኣብኡ ከዓ ብዙሕ ጥልቕ ዝበለ ብፍላይ ከዓ ዝኾነ ሪሰርች ንእሽተይ ሪሰርች ሰራሕና ነይራ ክንደየናይ እቲ ናይ ፀገሞም ዕምቀት እንታይ ዓይነት ባህርያት ኣለዎ እቲ ዝበፅሖም ጥቕዓት እንታይ ምዃኑ ንምፍላጥ ንምርዳእ ዝተወሰነ ኮሽነር ኣዳሊና ናብቲ ተመዛበልቲ ዝርከብዎ ቦታ እውን እቶም ኣብ ዓዲ ኮይኖም ዝሕግዙና ብዘጋጣሚ ክገልፆ ዝደሊ ከራድየን ኤልደርስ ኣሶሲዬሽን ዝበሃል ኣብ ትግራይ ናይ ገባሪ ሰናይ ማሕበር ኣሎ ብናታቶም ቮለንቲር ኣቢልና ኢና እቲ ኣብ ዓዲ ዝግበር ስራሕቲ ነሳልጦ ነርና ማለት እዩ ስለዚ ካብቲ ኮሚኒቲታት ምስቶም ኣብዚ ዘለው ኮሚኒቲታት ርክብ ብምግባር እቲ ፍርቂ 100,000 ዝኣክል ተኣኪቡ ጠቅላላ 210,000 ከባቢ ናብ ቅርሺ ናብ ብር ክግበት ከሎ almost 6 ሚልዮን ዝኣክል ቅርሺ ኣኪብና ማለት እዩ እታ ናይ መጀመርያ ፕሮጀክትና ንሳ እያ ትመስል ግርም ስለዚ እዚኣ ሓበሬታ እውን ነይራትኒ እያ ምስቲ ፈለምቲ ምዃንኩም ከባቢ 6 ሚልዮን ገንዘብ ኣኪቦም ቅርሺ ኣኪቦም ንትግራይ ገፅ ከይዶም ኣለው ከም ዝበሉ ሰባት ከም ዝበለ ትካል ዝበሃል ወረ እውን ሰሚዐ ብጣዕሚ ወናማት ኢልና እውን ኣድኒቕናኩም ኢና ሽዑ ግዜ ሓደ ቪድዮታት እውን ርኢና ነርና ኣብቲ ሰዓት ንሱ መሓዙትና እውን ኣለው ከም ተሓበርቲ ኮይኖም ድዮም ገለ ንበዓል ዳንኤል
እውን ኣብ ኢንተርቪው ክግበሩ ርኢና ኣለና ዳንኤል ትካቦ እወ ዳንኤል ትካቦ ንባዕል ፈለማ ገለ ኢንተርቪው እናገበሩ ርኢ ኣለኹ ትሽዑ ግዜ እዩ ነይሩ መስለኒ ነቶም ስደተኛታት ብስሩ ኣብ ስራሕኩም ኣብዚ ኩሉ እዚ ገንዘብ እዚ ክትእክቡ ከለኹም ኣብ ስራሕኩም ዝገጠመኩም ፈተናታት እንታይ ነይሩ? ኣብቲ ሽዑ ግዜ ዝነበርና 11 ንኸውን ሰባት ማለት እዩ ክንጅምር ከለና ኣነ ብጣዕሚ እየ ከመስግኖም ዝደሊ ኣይነው ንትግራይ እዩ ንዓዶም እዩ ንህዝቦም እዩ ተዘይገድሶም ንዖም ትምድካም ትድቃስ ምሳን ነው ብዙሕ ትዝብሎም ይመስለንን ግን ክምስገኑ ዝግብኦም ሰባት ንበዓል ፈለማ ሰሚራ ፀሃየ ዘመንፈስ ሕዝቡ ነፍቲ ቦርድ ኣሎ ሂዝ አወር current executive director ጨርቆስ ደሳለኝ ካብ ሚኒሶታ ዘነበ አረጋዊ ካብ ሚኒሶታ ዳንኤል ትካቦ ካብ መቐለ ፈለማ ካብ ዲሲ ሙና ገብረ ካብ ዲሲ ኤሪያ ደገ ኮይኖም እውን ዝሕጉዝና ሽዑ ዝነበሩ ንበዓል ኣምባሳደር ንበዓል ሓድሽ ገዛሃይን ካልኦት እውን ከይጠቐስኩ ከይሓልፍ ከም ይቅርታ እንድሕር ቢለዮም ኮይነ ኮታስ ሽዑ ዝነበርናዮ እቲ ትግራዋይሲ ክንሕግዝ ብዝብል እዩ እና ደኺምና ኢና እና ፍላይ ከዓ ሓድሽ ነገር ስለ ዝነበረ ቅድሚኡ ሞር ኦርጋናይዝድ ብዝኾነ ብቲዲኤፍ ቢልካ ብመንግስቲ ትግራይ ዝኾነ ፃውዒት ይመፅእ እሞ እቲ ህዝቢ ኣተሓባቢሩ እቲ ህዝቢ ብሎካሊ እዩ ማኔጅ ዝገብሮ ነይሩ ካምፔናት ካብቲ ህዝቢ ካብቲ ኮሚኒቲው ገንዘብ ይዋፃእ ቦቢልካ ከዓ ናብቲ መንግስቲ ትግራይ ዘበሎ ዘዳሎ ኣካውንት እዩ ዝስደድ ነይሩ ስለዚ ዘካይዳ እዚ ካብቲ ናትና ንእሽተይ ፍልይ ስለ ዝብል ሓደ ኣብቲ ሕብረተሰብ እውን ካብ ቅኑዕ ኣተሓሳስባ ዝምንጪ ናይ ጥርጣረ መንፈስ ነይሩ ስለዚ መጀመርያ ክንሰግሮ ዝግበአና ነገር ናትና እንታይነት እቲ ህዝቢ ክፈልጦ ካልኣይ ከዓ ኣባና ተስፋ ክገብር ምግባር ስለ ዝነበረ ኣብ ናትና ፕሮፋይል ፐርሰናል ኢንፎርሜሽኖም ኣብ ደገ ዘየውፅኡ ሰባት ከይተረፉ ፎቶና ጠቂዕና ኣበይ ከም እንሰርሕ ኣበይ ከም እንነብር ቅድሚኡ ንገብሮም ዝነበርና ኣብ ኮሚኒቲና ንነጥፎ ንጥፈታት ከይተረፈ ኣብ ፈለማ ቲቪ ኣትቐርብ ነይራ ፈለማ ሄልፕ ዳስ ቢግ ታይም እሱ እዩ ናይ ናትና ኢንተርፌስ ነይሩ ቫይስ ፕሬዚደንት ና ኮይኑ ዝሰርሐ ናይ ፒአር ኮሚኒኬሽን ሽዑ ዝነበረት ወይዘሮ ስምረት ኣስገደሙ እውን ፅቡቅ ብጣዕሚ ፅቡቅ ዝበሃል ስራሕ ሰሪሓ እዚ እምነት እዚ ንምቕያር ንባዕሉ ኦልሞስት ሶሻል ኢንጂነሪንግ እዩ ምክንያቱ ዝተለመደ ንብዙሕ ዓመታት ኩሉ ግዜ ህዝብና ፀገም ኣይፍለዩን ስለዚ ኣብቲ ፀገም ህዝብና ኣብ ምቅላል ዓብይ ስራሕ ዝሰርሑ ዓበይቲ ኣሕዋት ኣለዉ እዚ ፍልይ ዝበለ ኣሰራርሓ ክትሰርሕ ክጅምር ከለካ ገሊኦም ተረዲእዎ መናእሰይ ክቕበሉ ኣለዎም መናእሰይ ክነተሓባብር ኣለና እንታይ ክንሕግዘኩም ዝበሉልና ኣለዉ ገሊኦም ከዓ ያው ብጥርጣረ ዋዩ ጋይስ ንመን ኢኹም ንምንታይ ብፍላይ ከዓ እቲ መንግስቲ ትግራይ ቴሌቶን ምስ ጀመረ ምንቅስቃስ ምስ ጀመረ ሞና መንግስቲ ጀመሮ ዘይተእትውዎ ስለዚ ንሕና ንዓልሞ ዘለና ታተኽ ንብል ኣብ ንጅምረሉ ሰዓት እቲ ገንዘብ ብፍላይ ትካል ሕጋዊ ትካል ሪስፖንሲብሊ እየ ክትብል ከለካ ተመሊስካ እቲ ናትካ እቲ ዘበልካ ሓላፍነትካ ንካሊእ ክተሰጋግር ከለካ ፅቡቅ ስለ ዘይመፅእ ንሕና እውን ብፍላይ ከዓ ገንዘብ ክንእክብ ከለና ዝኣተናዮ ቃል ደጋጊምና ዝኣተናዮ ቃል ኣብቲ ህዝቢ ዝሕተት ነበረ ሕቶ እቲ ገንዘብ ሲ ክተብፅሑልና ዲኹም እዩ ዝብል ስለ ዝነበረ ንሳብ ግምት ውሽጢ ብምእታው እቲ ዓላማ ነፂርና ስለ ዝተልዓልና ቀጥታ ተን ገንዘብ ናብ ተመዛባላይ ኢድ ክበፅሓ ስለ ዘለወን እቲ ዝወሰደ ግዜ ይውሰድ ትኽኽየድ ዝግብኦ ክዝለል ዝግብኦ ተጓንፎታት ተዘሊሉ ኢና ክንፍፅሞ ክኢልና ማለት እዩ እምበር ኣብቲ ዝደለናዮ ሰዓት ኣይተወደነ ኦፍኮርስ ግን
ካብዚ መጽ ይመስለኒ ተጓንፎታት ስሎው ዝገበረና ልብል ዝተለመደ ሰራርሓ ነይሩ ዝተለመደ ሰራርሓ ንምቕያር ከዓ ግዜ ኣድላይ ኮይኑ ተረኺቡ ማለት እዩ ከቢድ እዩ ዝተለመደ ኣሰራርሓ ኣይኮነን ብርግፅ ኣብ ዓድና ብፍላይ ኣብ ትግራይ ኩለን ነገር ናብ ሓደ ለቆታ ይእተዋ እዩ እቲ ኣካይዱ እቲ ክሬዲት እውን ይመስለኒ ሓደ ሓደ ረብሓታት ናይ ተዓዲ ፖለቲካዊ እውን ክኾን ይኽእል ብሃፍቲ ኣቢልካ ወይ ከዓ እዞም ህዝበኛታት ላይ ከምዚ ዓብዪ ዝገብሮ ዘሎ ከምኦም ዓይነት ሰባት ከይፍጠሩ እውን ክኾን ይኽእል ሕዚ ክሓስቦ ከለኹ ተኣካይዳ ጥንክር ዝበለ እዩ ገንዘብ ሒዝካ ስለ ዝመፀ ከሲ ኢልካ እቲ ህዝቢ ብቐጥታ ትረኽቦ ኣይኮነን ዋላ እቲ ሰብ ባዕሉ እውን እቲ ሕብረተሰብና እውን ንእሽተይ ናይ ምጥርጣር ባህሊ ኣለዎ ቀልጢፉ ተኣሽመ ይብልን ካልኣይ ከዓ እቲ ዝነበረ ኣካይዳ ከምቲ ዝበልካዮ መንግስታዊ ዝኾነ ተፈሊጡ ፀንሐ ትካል ተዘይኮይኑስ እምነት ክድርበሉ ዝኽእል ተኣሽሙ ትካል ክኾን ኣለዎ ካሊእ ስለዚ ከምኡ ምዃኑ እዚታት ሰይርካ ምምፃእ ካልኦት ከማኸም ዝበሉ ትካላት ክመፁ ኣብ ምግባር ዓብዪ ግደ ተፃወትኩም ከዓ ይመስለኒ እና ፅቡቕ ክያዶ እዩ ሓደ ዝኾነ ፈተና ሓሊፍኩም ኣለኹም ነቲ ፅባሕ ዝጣየሽ ሓድሽ ትካል ከማኸም ዓይነት ትካል ማለት እዩ ኣብ ንእሽተይ ሜቢ እንድሕር ግዜ ሂብካኒ ከም ህዝቢ I think ንዓሲ ብቐዳማይ ምስ UMD ኢንተርቪው ገብር ከለኹስ ዶክተር ጌታቸው እንታይ ኢሉ ነይሩ እቲ ሶሻል እቲ ናይ ውዳበ ዝብል ባህሊ ዝበሃል ባህሊ ኣብቲ ሕብረተሰብና it's in the social fabric of the society እዚ ናይ ምውዳብ ፀገምስ ህዝቢ ብዛዕባ ጥቕሚ ውዳበ ይፈልጥ እዩ ዝብል ብጣዕሚ ኣነ ዝተቐበልክዎ ሓሳብ ማለት እዩ ሓደ ፀገም ዘሎ እታ ዝበልካዮ መወዳእታ እያ ዝተለመዳ ውዳበ ግን ክኾን ኣለዋ ስለዚ ተን ውዳበሳ ንኽፍጠራ ብዙሓት ውዳበታት ንኽፍጠራ ዕንቅፋት ዝኾን ዘሎ ብዛዕባ ውዳበ ጥቕሚ ዘይምፍላጥ ኣይኮነን ዓብዪ ፀገም ኮይኑ ዘሎ ንኽልመድ ግዜ ስለ ዘድልዮ ያው ንዕኡ ካልቲቬት ጌርካ ተንከባኸብካ ኣብ ፅቡቕ ደረጃ ንምብፃሕ ዘኽእል መስርሕ የለን ስለዚ ዝኾኑ ወገናት ክጅምሩ ይኽእሉ ውዳበ ግን ብወቢሉ ዘይክሳኻዕ ይኽእል ምክንያቱ እዞም ነገራት እዞም መዕንቀፍቲ ነገራት ስለ ዝርከቡ ማለት እዩ ጠቃምነት ውዳበስ ይፈልጦ እዩ ብጣዕሚ ስለዚ ክልቲአን ድሕረ ራኺብናየን ኮይና ይገርመካ ኣሜሪካ ሕዚ ተሪኢኻስ ከም ኣብነት ብቐዳማይ እናንበብኩ ዝረኽቦ ሓደ ሶሳይቲ ብናተይ ይረኣያ ኣራዳዳ ዓብዪ በልፂጉ ትብሎ ናይ ሓዚ ቃል ክንጥቀም እዛ በልፂጋ ትብል ማዕቢሉ ትብሎ ሲቪል ሶሳይቲ ኣብ ሲቪል ሶሳይቲ ክሰፍሕ ከሎ ኣብቲ መድረክ እሱ እውን ናይ ባዕሉ ኣስተዋፅኦ ክገብር ከሎ ብወቢሉ ከዓ ኣብ ሂወቱ ጠቕላላ ማሕበራዊ ሂወቱ ለውጢ ክፈጥር ከሎ እዚ ኣሜሪካ እንድሕር ሪኢኻዮም ኮይንካ ወይ ከዓ እዞም ዓበይቲ ዓድታት ከም ካናዳ ኣሜሪካ ብጣዕሚ ኣዝዩ ብዙሕ ዝኾነ ቁፅሪ ዘለዎም ነን ፕሮፊት ኦርጋናይዜሽን ኣለዎም ትካላት ኣለዎም ኣሜሪካ ሕዚ 1.6 ኣብ ሂማኒታሪ ኤድ ፎከስ ዝገብሩ ትካላት ኣለዉ 1.6 ሚልዮን ማለት እዩ ስለዚ ን200 ሰባት ሓደ ትካል ኣለዎ ማለት እዩ ን200 ሰባት ስለዚ ዝተለመደ ክንብል ከለና እዞም ዝተወሰኑ ሰብ መንግስቲ ትግራይ እኳስ ሓግዙ ንክብል ከሎ መንግስቲ በይኑ ክዋፅኦ ዘይክእል ፀገም ስለ ዝኾነ ኢሉ እዩ ዝጅምር ስለዚ መንግስቲ ዘይተዋፅኦ ከዓ ቲዲኤ በይኑ ክዋፅኦ ይኽእልን ማረት ክዋፅኦ ይኽእልን ቲዲአርኤፍ ወዳ ማረት ክዋፅኦ ይኽእልን ስለዚ ኣድላይነት ናይ ብዙሓት ዓይነት ከምዚ ኣብ ሚእቲ ቲዲአርኤፍ ወላ ተመፃእነ ደስ እዩ ዝብለኒ ምክንያቱ ከምፅኦ ዝኽእል ረብሓ ስለ ዝርድአኒ ማለት እዩ ስለዚ ብኡ መልክዕ ተረእናዮ ፅቡቅ እዩ ዝብል እምነት ኣለኒ ግርም እሞ ተንሰልድሲ ሂብናዮም ኢና እንቶም ተደለዩ
ክውሃው ተደለዩ ሰባት ዲኻ ትብል ዘለካ أو ሂብዎን أكايدو بتصبغ غير نغركا لذي تي حدا طرطارات زمصه لكع እዩ اسي ግዜ ክወስድ ከሎ نحنا ون شعو ግዜ ዝነበረና ብጣዕሚ ዲስከሬጅድ ዝነበረ ስምዒት ናይ መጀመርያ ይገርመካ መጀመርያ ከባቢ ብትግራይ ውን ጽቡቕ ኣቀባብላ ኣይተገይሩልና ብብዛትኩም ዶክተር ደብረጽዮን ከይተረፈ ብጣዕሚ ኢና ነመስግነኩም ዝብል መልእኽቲ ሽዑ ከዓ እቲ ኢሚድየት ርክብ እንገብረሉ ዝነበረ ናይ መንግስታዊ ትካል ማሕበራዊ ጉዳይ ሰራሕተኛ ማሕበራዊ ጉዳይ ዝበሃል ቦልሳ ቢሮ ኦፍ ሌበር ኤንድ ሶሻል ኣፌርስ ንሶምን ከይተረፈ ዝፅሓፉልና ደብዳቤታት ኣሎ ብዙሕ ርክብ ጌርና ኢና ስለዚ እቲ ኣቀባብላ ፅቡቅ እዩ ነይሩ ድሓር ግን ኣብቲ ፕሮሲጀር እዩ ከምቲ ዝበልክኻ ንሕናትና መርገፂ እንታይ ነይሩ መንግስቲ ዘውፅኦ ዝኾነ ይኹን ዓይነት ፕሮግራም ተሃልዩ بتي حق زفقدو requirement زوصو ነገር እንተሃልዩ ኣገዳሲ ንኽንሳተፍ ይፈቀደልና እዩ ታ ገንዘብ ትውሓት ትሕፀር ንሕና ታይና ንርለና ንሓስብ ዘለና ኣጀማምራና እንድሕር ፅቡቅ ኮይኑ ቀፀልቲ ንገብሮም ፕሮግራም ብዛዕባ ናትን እውን ኣብ ሪስክ ስለዝኣቱ ፅቡቅ ስራሕ ንምስራሕ እዩ ዕላማና ንፁር ዝኾነ ብፍላይ ሕብረተሰብ ከዓ ሓታትን ክኸውን ገንዘቡ ኣበይ ከም ዝውዕል እቲ ዝፈጥሮ ዘሎ ለውጢ እንታይ ምዃኑ ፈሊጡ ብኡ ንክዓግብ እሞ ናይ ወሃባይነቱ ድሌት ንክውስኽ ካብ ምግባር ዝተልዓለ እዩ ድሌትና ማለት እዩ እዚ ኣብይ ነይሩ ተፈላለዩ ስለዚ መንግስቲ ዘውፅኦ ፕሮግራም ኣሎ ግን ኣብቲ ፕሮግራም እሱ ክትሳተፉ ትኽእሉ እቲ ገንዘብ ናብቲ ናትና ኣካውንት እቲኹም ንሕና ብንህበኩም ኣፕዴት ጥራሕ እዩ ስለዝነበረ ንሕና ቅቡሎ ይገበርና እዩ ናትና ትካላዊ ኣሰራርሓ እዚ ምክንያቱ ንሕና IRS ዝሃበና ሪኳየርመንት ኣሎ ንሕና ናትና ውዳበ ኣብ ኣሜሪካ እዩ ብናይ ኣሜሪካ ሕጊ ዝግዛእ እዩ ስለዚ ኣብ ትግራይ ክንነጥፍ ከለና مسب تግራይ ዝርከቡ ብትግራይ ሕጊ ዝግዝኡ ትካላት ኣቢልና ኢና ስራሕ ንጅምር ስለዚ ፓርትነርሺፕ ኮሚና ክሬት ትገብሮ ናትና ሪኳየርመንት ነቶም ኣብ ዓዲ ዘለው ናይቲ ብትሕጊ ብትስርዓት ናይቲ ዓዲ ክግዝኡ ዝግብኦም ተሓተቱ እውን ዝኾኑ ሰባት ናትና ድሌት እንታይ ምዃኑ ግልጽ ጌርና ናታቶም ከማልእዎም ዝግብኦ ረቑሓታቱ ከዓ ፈሊጥና ናይ ክልቲኣዊ ሽርክና ውዕል ብምፍርራም ኢና ጀሚርና ትስራሕ ከራድዮን ክሰርሖ ዝግብኦ እንታይ ምዃኑ TDRF ከዓ ሓላፍነቱ እንታይ ምዃኑ ለሊና ፈሊጥና ኢና ትስራሕ ጀሚርናዮ ሶ ካብኡ ብምጋስ ፀገም ዘሎ ይመስለኒ ንክሪኦ ከለኹ ምክንያቱ as TDRF ምስ ኣብ ትግራይ ዘሎ ስራሕቲ ኣብ ትግራይ ዝርከብ ብትሕጊ ናይ ትግራይ ዓዲ ዝግዛእ ዝፈልጥዎ ንሶም እቲ ናይቲ ዓዲ ሕጊ ፀፅዩ ዝፈልጥ ትካል ስለ ንሰርሕ ዘለና ኣንሕና ዊኣር እቲ ፈንድ ሶርስ ንገብር ሰባት ኢና እምበር መካየድ ትስራሕ እውን ክንኮነ ይግበአና ግን ትስራሕ ዘካይዶ ብናትና ነውፅኦ ናይ ፅሬት ረቑሕታት እዩ ክውሰን ስለዚ ኣካይዱ ከምኡ ኢና ከድናዮ ዳስ ዌር ንበዓል ዳንኤል ትካቦ like the project coordinator ምግባር ኣብ ምትሕባር ክሕግዙና ዝተሳተፉ ዓበይቲ ሰባት እውን እቲ ገንዘብ ተሓሕዛ እውን ብኡ ልክዕ ከም ፅሩይ ንክኸውን ኣብ ንበዓል ኮሚሽነር ሙሉወርቂ መምሩ ሙሉ ሃይለ ስላሴ ዶክተር ሳሙኤል ሳምሶን ኮይኖም እቲ ገንዘብ ከም ፔሮል ከም ደሞዝ ንክኽፈሎም እቶም ተመዛበልቲ መንግስቲ ፈልዮም ሞ ኣበይ ከም ዝርከቡ ይነግረና መንግስቲ ብናይ ባዕሉ ረቑሓ ውፅኡ ማለት እዩ ካብኣዮም ገይሮም ከዓ ባይዘዊ ኣደይነ ደደ መንግስቲ ሓገዝ ናይቶም ክሕገዙ ዝግብኦም ተመዛበልቲ ስም ዝርዝር ሂቡ ዓይነት ደረጃ ናይቲ ድሌቶም እዚ ሰለስተ ዓይነት ደረጃ ዘለዎም ሰባት እዮም ደረጃ ሓደ ክሕገዙ ዝግብኦም
ኣብ ዓሊተና ኣብ ዓድዋ ኣብ ወረዳ ክልተ ኣውላዕሎ ኣብ ወረዳ እንደርታ እናተባሃለ ብስነ ስርዓት እዩ ተዋሂቡና ኣብ 27 ወረዳታት ኢና ከድና ዜርና ይብናዮ እቲ ዝርዝር ምስ ተዋሃበና ከዓ ትክክለኛ ሰባት ምህላዎም ንምርጋፅ እውን ካልኣይ መፃረይ ንገብር ኢና ምክንያቱ ሙስና ክህሊ ይኽእል ሰብ ዘይ ናይ ባዕሉ ሰብ ክእቲ ይኽእል ስለዚ እሱ ወዲሱ ንምቅራፍ ዕድል ከይፍጠር ምባል ከይድካ ኣብቲ ግዜያዊ መፅለሊ እቲ ተመዛበላይ ታሰሩ ሒዙ ፀኒሑ መለለይ ካርድ ሒዙ ፀኒሑ እታ መለለይ ካርድ ኮፒ ብምቕባል እታ ፎርም ምምላእ እታ ፔሮል ፎርም ድሓር ትሰብሱ ናብ ባንክ ከይዱ እታ ፔሮል ሒዙ ምስ ከደ ብኣ ልክዕ እቶም ሰለስተ ሰባት ዓንቶ ዝጠቐስክዎም ናይቲ ባንክ ሓለፍቲ ዝፈረምዎ ወረቐት ሒዙ ከይዱ እታ ገንዘብ ወፃእ ትግበረሉ ማለት እዩ ብኡ ቢሉ ከዓ ሴቭ ናይ ምግባር ቅርሺ ናይ ሴቭ ናይ ምግባር ናይ ምዕቋር ባህል ብኡ ገይሩ ኣካውንት ንክኸፍት ክነተባብዑ ስለ ዝደለና እዩ ከምኡ ጌርና ብዝኾነ ስለዚ ገንዘብ ተዋሂቡ እዩ 5 ሚልዮን ዝኣክል እቲ ናይ መጀመርያ ሊስት ተዋሃበና ኦልሞስት 900 ከባቢ ሰባት ይብና እዚኦም ቤተሰብ መራሕቲ ስድራ እዮም 1,000 ክብል ከለኹ it helps ብዙሓት ሰባት ክንደይ ቤተሰብ ከም ዘለዎ ስለዚ ቁፅሪ ኣርባሕ እዮም ቤተሰብ 4 ዘለዎ ቤተሰብ ስለዚ ልዕሊ 5 ሚልዮን ቅርሺ ተዋሂቡ እቲ ዝተለፈ 1 ሚልዮን ኣብቲ ባንክ ኣካውንት ኣሎ ድሓር ክንጥቀመሉ ኣክሰስ ክንገብሮ ኣብ ንፅዕረሉ ግዜ እቲ ጦርነት ምስ ተጀመረ ኣክሰስ ክንገብሮ ይከኣልናን ምክንያቱ ኣብ ምግዳል ስለ ዝነበሩ እቶም ኣካውንት ዝሓዙ ሰባት ንሶም ከይፈረምዎ ይወፅእ ነይሩ እምበር እቲ ግዜያዊ ምምሕዳር ፈቒዱልና ነይሩ ኣክሰስ ክንገብሮ ትቕርሺ ማለት እዩ ስለዚ ሕዚ ዝተወሰነ ገንዘብ ኣሎ ሕዚ እውን ቴሌፎን ተዓፅያትና ኣላ እምበር እታ መንግስቲ ዝሃበና ዝርዝር ምልእቲ ኩሎም ካልኣይ ዝርዝር ኢና ንፅበ ነርና ካልኣይ ዝርዝር ንፅበ ነርና ማለት እዩ እታ ናይ መወዳእታ ብዝኾነ ኣብ ናይ መጀመርያ ክትጣየሹ ከለኹም እዚ ኩሉ ሓሊፍካ እዚ ኩሉ ገንዘብ ምእካብ እቲ ህዝቢ እውን ክምስገን ኣለዎ ኣብ ሓፂር እዋን ክንዲ ዝኣክል ገንዘብ ህዝቡ ከድሕን ኢሉ እንዲያም እዚ እቲ ጎንደርን ከባቢኡን ተሰደደ ሰብ ንምድጋፍ ዝተኣከበ ገንዘብ እዩ ብድሕሪኡ መዓት ዲዛስተር እዩ ተፈጢሩ ናይ እንበጣ ኣሎ ናይ ኮቪድ ኣሎ ብዙሕ ነገር እዩ ተፈጢሩ ብድሕሪኡ ብድሕሪ እቲ ንስኹም ዝኸድኩሞ ክያሉ ስለዚ ኣብ ፈለማ ገና ዕሸል ከሎ ትትካል እዚ ኩሉ መስርሑ ትትካል እውን እቶም ናይ ትትካል ራን ትገብሩ ኣካላት እውን ብጣዕሚ ክትምስገኑ ይግባእ እቲ ህዝቢ ኮላይ ኣብ ሓፂር እዋን ክንዲዚ ኣሚኑ እቲ ቅርሺ ምሃብ ናይ ማንቲ ናሃትኩም ፐርሰናሊቲ እውን ፅቡቕነቱ የረጋግፅ ያው ኣብ ሰዓት እዚ ከምዚ ዓይነት ትካል ክስስን ኣለዎ ክእመን እውን ኣለዎ ከምዚ ጌርካ ከዓ ግልፅነት ትራንስፓረንሲ ዝበሃል ነገር እውን ክትፈጥረሉ ከለካ መመሊሱ ይህብ የዋፅእ ይሕግዝ ማለት እዩ ፅቡቅ ኣካይዳ እዩ ስለዚ እዞም ፈተናታት እዚኦምስ ከም ፈተና ክሕሰቦ ይኽእሉን እዮም ከም ዕሸል ትካል እንተሪኢኻስ ዕድለኛ ትካል እዩ ክበሃል ይከኣል እስኪ ምስ ካልኦት ሓቢርካ ምስራሕ አንተ ጀማሚርካ ነርካ ምስ ካልኦት ማሕበራት እቲ ቀንዲ ኣታዊኹም እቲ ኦርጋናይዝ ትገብሩሉ እንታይ እዩ ጎፈንድሚ ጥራይ ድዩ ሕዚ ሰብሲ ክረኽበኩም ተደልዩ ክህብ ተደልዩ ዓይነታት ከታ እዩ ገንዘብ ድዩ ኢንካይንድ ድዩ ማለት ብንብረት ወይ እቲ ተቐበልዎ ድጋፋት ከታይ ዝመሳሰለ እዩ ማተርያል ክትቕበሉ ዲኹም እዚታት እስኪ ስለዚ ክልተ እየን ሕዚ ሕተን ሕቶ ናይ መጀመርያ ስራሕትኩም ብከመይ ተቀላጥፉ እቲ ዓይነት ርክብ ብምስራት እዩ ዝትብል ተኻለይቲ ከዓ እቲ ዓይነት ሓገዝ ኢኹም ትቕበሉ ዝብል መጀመርያ ከም ሓደ ኦርጋናይዜሽን TDRF ዝኾነ ይኹን ስራሕ ክንጅምር ከለና በይንና ከም ዘይንወፅእ ስለ ንፈልጥ ካልኣይ ከዓ ወላ በይንና እውን ዓቕሚ እንድሕር ተዝህልወና እቲ ትግራዋይ ብዙሕ ፖቴንሻል ብዙሕ ዓቕሚ ስለ ዘለዎ ናይቲ ትግራዋይ ኩሉ ዓቕሚ ናብ ሓባር ኣምፂኻ ኣብ ነጥፎም ስራሕቲ
ውፅኢታዊ ዝኾነ ስራሕ ንምስራሕ ስለንዕልም ርክብ ናይ ግድን ነይሩ ርክብ ምምስራት ምስ ዝተፈላለዩ ኣካላት ማለት እዩ ስለዚ ናይ መጀመርያ ኣብዛ ዓዲ ስለ ዝተዋቐርና ኣብዛ ዓዲ ዘሎ ኩሉ ትግራዋይ ሕብረት ምጥያቅ ሓቢርካ ናይ ምስራሕ ባህሊ ምዕባይ እቲ ቀንዲ ዕማምና ነይሩ ማለት እዩ ስለዚ ኦፊሻል ዝኾነ መልእኽቲ ደብዳቤ ብምልኣኽ እቶም ዓንተወት ፀራሕክዎም ኮሚኒታት ከይተረፉ ንበዓል ዩትና ከይተረፉ ቲዲኤ ከይተረፈ ኣብዛ ዓዲ ዘለዉ ማሕበራት ኩሎም ትግራዋይ ተኮር ዝኾኑ ማሕበራት ርክብ ጀሚርና እዚ ለበዋ እዩ ትርክብ ክብለካ ኣለኹ እዚ ዓይነት ኣሕዋትና ኣብ ከምዚ ዓይነት ስቃይ ኣለዉ ከምዚ ዓይነት ፕሮጀክት ጀሚርና ኣለና እሞ ሓቢርና ንስራሕ ይገርመካ ጎል ከይተረፈ ክንድዚ ዝኣክል ኣኪብኩም ሃቡና ዝብል እውን ከይተረፈ ኢና ልኢኽና ኣሎ እዚ ገሊኦም 3-4 ዕፅፊ ገይሮም ዝሃቡና ኣለዉ ንበዓል ዲሲ ቦስተን ገሊኦም ከዓ እቲ ጎል ሂውስተን ሚኒሶታ ገሊኦም ከዓ ገንዘብ ዝተዋፅአ ከምቲ ዝበልካ بت زنبرة كنوع زخنا الرعاية دي خاطبلو ويكع كابناتنا زي إيمان ونسر على تجنزب تأكيد ناب تجرينا منقص زخدا بايزوي نحنا العائلنا تهزو بعلو تأخاخيو جنزب أكيد ناب عدز الأخوين بزح جنزب له نسنو علو أكل يحب سناي مخنيات زرو تجنزب حتى لا يقوم في لايك عنا بحزب نافت زقبو تمزابلاي ندحر بزح خوينو سي دستاناس وسن يقول ስለዚህ ርክብ ላይ ነይሩ ሓደ ብዚ ዝግበር ርክብ እዩ ካልኣይ ኣብቲ ኮሚኒቲና ትግራይ ተኮር ዝኾኑ ኢና ጀሚርና ናይ መጀመርያ ርክብና ማለት እዩ ድሓር ስራሕቲ ብፍላይ ስራሕና ዓውድ መስ ስራሕና ትግራይ ስለ ዝኾነ ምስ ትግራይ ዘለው ትካላት እውን ርክብ ምስራት ነይሩና ማለት እዩ እዚ ናይ መጀመርያ ርክብና ምስ ከራዲዮን ኤልደርስ ኣሶሲዬሽን ዝበሃል ዓቕሚ ኣለዎም መናእሰይ እዮም بزح فولنتير اللهم سلزي نعبناتهم محاورة بيلنا تخن وصحو زقبنا عمام شتو خنوع زقبنا وقعنا مالتي سلزي partnership is at our core أسرار حاراي نعمل له وانا فلايك عاق وزيتها ونخون كحجزنا زخ المخانو نعمل أبز حس ساعات partnership ካብ ትግራይ ተኮር ናብ ደጋዊ ኤክስተርናል ዝኾኑ ስቴክሆልደርስ ርክብ ክንጅምር ኢና ማለት ስለዚ ግራንት ምድላይ ሓገዛት ምድላይ ቦቢልና ከዓ ቶም ፕሮግራማት ተዓይነት ሓገዝ ትደሊ ዝበልካያ ባቢለ ክምልሳ ናይ UN sustainability goals ዝበሃሉ ኣለዉ UN ሕብራት መንግስታት ዘውፅኦም ዕማማት ኣለዉ 2018 ዝተነደፈ ማለት እዩ ካብቶም 17 ጎላት እቶም ናይ መጀመርያ ቀዳምነት ገይሩ ዝፀርሖም ድኽነት ምውጋድ እዩ ድኽነት ናይ ኩሎም ፀገማት ስር ገይሩ ስለ ዝተወሰደ ማለት እዩ ስለዚ ኣብ ዓድና ከዓ እቶም ዘለው ፀገማት ርኢናዮም እቶም ዘለው ፀገማት ዋናት ንዓና ምስትናትና ስራሕ ዝኸይድ ማች ዝገብር ምስቲ ዓንቶ ሚሽን ናታዩ ቪዥን ናታዩ ዝበልኩ ካብ ምስኡ ዝኸድ ኮይኑ ዝረኸብናዮ እዛ ናይ መጀመርያ ጎል እዚኣ እያ ፀገም ሕብረተሰብና ብፍላይ ድኽነት ምውጋድ ስለዚ ድኽነት ከመይ ነወግዶ ዝብል ከዓ እንታይ ጌርና that's where we came into the goals the areas of work focus ንገብረሎም ቦታታት ሓደ ዲዛስተር ዘጥቅዖ ዲዛስተር ፕሮን ዝኾነ ሶሳይቲ ዘለና بزرع لها بناتين نات كان عدمة 3 ጊዜ ኩናት ተኻይዶሎ ድሕር ከምናተይ ዕድመ ታሊካ ማለት ይቅርታ ድሕር ብደርግ ነርካ ማለት እዩ ኣቦታትና ከዓ ብፍላይ ዘም ካብ ሃይለ ስላሴ ዝመጹ ከዓ ያው ካሊ ኩናት ሕሊፎም ማለት እዩ እዚ ኩናት ጥራሕ ሰብ ሰራሕ ዝኾነ አንበጣ ኣሎ ድርቅ ኣሎ ካሊ ነገር እውን ኣጋጢሙ ይኾን حمام وررشين ناي ايدز ديزاستر نيرو ناي بوليو نيرو ناي كوليرا نيرو استفلالي حماماتو نيماتو نيران ببغيزو ስለዚ ህዝብና ኩሉ ግዜ ዝተፈላልዩ ሰብ ሰራሕን ተፈጥራውን ፀገማ ስለ ዘጋጥምዎ ኣብዚኦም ቅልጡፍ ዝኾነ ሓገዝ ናይ መሃብ ተኽእሎ ዘለዎ ማሕበር
ምድላው እዩ ነይሩ ካልኣይ እንሳ እውን እታ ናይ IDP ታ ዲስፕሌስመንት ናይ ዘር ተኮር ኣብኣ ጀሚርና እያ ማለት እዩ ካልኣይ ኣብ ሕርሻ ፉድ ሴኩሪቲ ማለት እዩ ዓርስኻ ምግቢ ምኽኣል ሕብረተሰብና ባዕሉ ንባዕሉ ክምግብ ዝተፈላለዩ ኢኒሽቲቭታት ኣብ ምሕጋዝ ሓረስቶት ፈሊኻ እቲ ናይ ኣተሓራርሳ ሜልኦም ምቕያር እውን ክኾን ይኽእል እዩ ስለዚ ከምዚ ዓይነት ፕሮጀክትታት እናቐረፅና ክንነጥፍ ኢና ስለዚ ኣብቲ ፕሮጀክት እሱ ዘድልዩ ነገራት ሽዑ ተነፂሮም ምስ ወፁ ኢና ብዓይነት ድዩ ብገንዘብ ሓግዙና ክንብል ንኽእል ማለት እዩ ሳልሳይ ጥዕና እዩ ራብዓይ ትምህርቲ እዩ እዚ ሓምሻይ ከዓ ኢኮኖሚክ ዌልቢንግ ሓደ ግዜ ኣብ ፀገም ዘሎ ሕብረተሰብ ምግቢ ሂብካዮ እውን ዘይክፍትሐሉ ይኽእል እዩ ዝፀገሙ ተፀገሙ ብገንዘብ ዝፍታሕ ዝኾነሉ ግዜ ኣሎ ምክንያቱ ገንዘብ ክትቦ ከለካ ኢምፓወር ኢኻ ትገብሮ ዘለካ ሓይሊ ዓቕሚ ኢኻ ትቦ ዘለካ ከይዱ ዝኾነ ቢዝነስ ክጅምር ይኽእል ዝኾነ ወላ ዝኾነ ነገር ገዚኡ ሚዛን ገዚኦም ዘካርዩ ነይሮም ቀደም የስታውስ ሚዛን ኣብ ደገ ፅርግያ ብ50 ቅርሺ ሚዛን ገዚእኻ ብመዓልቲ 10 ቅርሺ ሜክ ዝገብር ንእሽተይ ቆልዓ ትርኢ ማለት እዩ ስለዚ ሓገዝ ብብዙሕ ዓይነት ክትገብሮ ትኽእል ኢኻ ስለዚ እቲ ዓይነት ሓገዝ ተቐበሉ ዝብል ብቶም ፕሮግራማት እዚኣቶም ኣብዚኦም ዘተኮረ ብዞም 5 ነጥብታት ዝገለፅክዎም ኣብኦም ዝንደፉ ዝቕረፁ ፕሮግራማት ክህልውና እዮም ስለዚ ኣብቲ ዓንቶ ዘርእኻዮም ናይቲ ማሕበር መራሕቲ ኤግዜክቲቭ ቲም ኣለና እዚ ኤግዜክቲቭ ቲም እዚ እቲ ዕላማና ኣብ ግምት ውሽጢ ብምእታው ኣበይ ንበፅሕ እንታይ ዓይነት እዩ ዕላማና ኣካይዳና እንታይ ክኾን ዘለዎ ንምንታይ ኢና TDRFs ንምንታይ ኤግዚስት ይገብር ኣሎ ዝብል ኣብ ግምት ውሽጢ ብምእታው እዞም ክንሰርሐሎም ዝተለዓልና ዝተፈላለዩ ዞም ፕሮግራማት ዞም 5 ዝበልኩኻ ኣብኣቶም ፕላን ኣውፅኡ ትልመ ኣውፅኡ ማለት እዩ ትልመ ኣውፅኡ ፕሮጀክታት ንሕንፅፅ ማለት እዩ ኣካል ናይቶም ፕሮጀክታት እዚኣቶም ኣብ ዝወርሒ እዚ ኖቨምበር 30 ናይ ሓገዝ ምትእኻብ ወፍሪ ኣለና እዚ ዓመታዊ ወፍሪ እዩ ኣይደለ ናብኡ ዲና ንኸይድ ዘለና ወይስ ጠጠው ክብል ተኣሽሙ እዩ ፀገም የለን እቲ ፕላንኩም ኣብ ቀፃሊ እንታይ ኢኹም ክትሰርሑ ኣብ ዝብል ሕቶታት ስለ ዘለውኒ ናብ ምውዳእ ገፅና እውን ስለ ዝኾና ኣጋጣሚ ኮይኑ ፅቡቕ ዳታታት ስለ ዝረኸብኩ እየ እቲ ሰብ ኮላይ ንከምዚ ዓይነት ትካል ክድግፈሉ ዝኽእል መልክዕ ፅቡቅ ጌርካ ግልፂ እንተጌርካሉ ክሕግዝ ይኽእል እዩ ዝብል እምነት ስለ ዘለኒ እዩ እዚ ካብ ዶክመንትኩም እየ ረኺበዮ እዚ በዚ መገዲ እዚ ክረኽብኩም ይኽእሉ ከም ዝኾነ እዩ ኣብዚ ዶክመንትኩም ዘርኢ ፌስቡክ ኣሎ ኢንስታግራም ኣሎ ትዊተር ኣሎ ወይ ከዓ ዌብሳይት ኮላይ ኣሎ ያ በዚ ኦኬ ስለዚ ክቡራት ተኸታተልቲ ኣክሱማውያን ሚድያ ኔትወርክ ወይ ከዓ ክቡራት ኣክሱማውያን ኩልኹም ከም ንበዓል TDRF ዝበላ ትካላት ክተባባዕን እቲ ሰብስ በብባህሪኡ ናይ ውሽጣዊ ድሌት ኣለዎ ገሊኡ ጅግና ክኸውን ይደሊ እቲ ናይ ጅግና ዝኾነሉ መገዲ ይፈላለ ሰብ ብምርዳእ ዝረኽቦ ሓጎስ ዝረኽቦ ፍስሓ ኣሎ ዕድመ ዝውስኽ ዝመስሎ ጎበዝ ተምሃራይ ክኸውን ዝደሊ ኣሎ መሃንዲስ ክኸውን ዝደሊ ኣሎ በብዝተፈላለየ ዝደለኻዮ ነገር ክትከውን ባህታ ዝፈጥረልካ ጉዳይ ኣሎ ካብቶም ዓበይትን መብዛሕትኡ ሰብ ዝስማዕምዐሎም ግን ሰብ ብምሕጋዝ ዝፍጠሩ ባህታታት ዝፍጠሩ ፍስሓታት ዝበለፀ ከም ዝኾነ እዩ ዝዝረብ ብመብዛሕትኦም ናይ ስነ ልቦና ምሁራት ዝዛረብዎ ማለት እዩ ስለዚ እዚ ከዓ ንትግራዋይ ካብ ማንም ንላዕሊ የድልዮ ማለት እዩ ካብ ካልኦት ሕብረተሰባት ዝሰልጠነ ዝሃፍተመ ሕብረተሰብ ንላዕሊ ንዓና የድልየና ስለዚ ከምዚአን ዝበላ ትካላት ንክበዝሓ ናይ ባዕልና ናይ እጃም እና ክንፃወት ክንድግፍ ኣለና ስለዚ ኣብ ቀረባ ግዜ እውን ጎስጓስ ክንገብር ኢና ኢልኩም ቪድዮ ፖስት ጌርኩም ነርኩም ሓቂ ዶ ኣብ UMD እውን እያ ነይረ ስለዚ እታ ቪድዮ ኣብዚኣ ክቅርባ ክፍትን እየ ቅድሚኡ ግን ምናልባት
كمي عبال زخون زبلسكي قلت أقوله كمي نابتي دي عار اف سب كسنبر انت داريزي كمي يقبر عبالاتكم تاي كاركترستيك تي روقة حتى تايو عبالات المخان تفاعل قال لي قد مسام من لا سي زر ساعة خوا دقر سلازلا عفتن سرحنا يسرح تمالتي أبز خوينات جيزي أبز خوانة كل ساعات تجارو محور تجارو هيوستن عبالات هيوستن بناي بعلم تبقسو كابت حبرات سب جنزب أبزيوم لأن تشعشح زخون جنزب توازيو حمش شحنا بسودان بتيدي عريفة بيلوم تزترفة عم تقرأ بتشعر جزء عم تميت زنابر حبرات سب جزوز تقاصلو كاب استفلا لي عادتات تمازابلاي بحروج ملكع بمقوي ملكع قلتو في حاجة زي بناينا بكيلوغرام يزلفتي ويب سايتنا حواريتها سمر كابي كاليو أو أصيل خاء زخانة نشتى كامبين غيرنا أفتي سلسة معالت صومها بزقبرو لساعات لعلى حسر تشحر شيء أكيمنا لنا عزيز يا زاناي Giving Tuesday زاناي Giving Tuesday زبهال ببعامتو نايم لقسي بهلي المعباي عالم لخ تبقسو له أفتو فرسون مستاف تيدي عارف نزناتنا حبرات سب لقسي كم خال عايز أو عايز وخونا حبرات سبنا لقسي نفولتينا قد لاينت لقسي بتقرأ عاويز زي فلت يلن جن المومنتم سو organized بزخونا ملكعو بتيدي عارف نخهبو نخحجزو نخدقفو إنا صاوعيت نقرب زلنا تا فيديو اختريا خالي حاوريتها زرسعه حتى لندو خالي تا حتى كان نيركا يقرتا ناب تي دي ار اف كما يصبروا تي دي ار اف تي دي اف يمساسلن لا بايدو اجات دار باي ذا واي دار تي دي اف نا صبو ايو دحان صقاميلن اوكي سو تግራዋይ ብጣዕሚ ክምስገን እዩ ዝግብኦ ማለት ንዓና ኣሚኑ ስጋዕ ሕዚ ኣብዚ ቦታ እዚ ዝበፅሕናሉ ባይዘወይ ብዙሕ ቅዱስ ትግራዋይ ብፍላይ ከዓ መንእሰይ ንዓዱ ኣብ ዝንቀሳቐሰሉ ሰዓት ታዩ ተሞክረኻ ታዩ እንታይ ዓይነት ክእለት ኣለካ ከይበለ ብሙሉእ ልቡ ዝህብ ዘወፍይ ሕብረተሰብ ምህላው ብጣዕሚ ዝምስገን እዩ ብኡ ልክዕ ከዓ ድሌት ዓቕሚ ዘለዎ ብፍላይ ዓቕሚ ዘለዎ ሰብ ኣሎ ብዙሕ ድሌት እውን ዘለዎ ሰብ ኣሎ TDRF كم محبر بين نابز 15 سبات ترينا زلها سبات تسرح كنسرح سلا زي نخل استفل عليه مويا زلهم في لايف تن 5 بروجرامات مويا زلهم مهوران تجارو بالمدي زلهم تجارو الناس وعنا أما خرت خنقبرينا سلازي استفل عليه أما خرتي أبن حد بروجرام كوميتيات كنت ساين زين عاتم ريتشارد بمقبار نقبرو سرحتي ناي بعلم الجام خوفيو عدل الله مالتيو كالاي ناي تي دي ار اف امباسادر بمخان اوريدي بزحات امباسادر لونا على السوشيال ميديا زنتفو ناتنا نقبرو سرحتي شير زقبرو ناي بعلم فاندرايزنج زقبرو باي ذا واي تي دي ار اف ناي بعلخا تي دي ار فاندرايزنج تقبر تخلي خا بزح الساعات أبز خونه يكون كامباني ندحر تصرح خوينكم تي كامباني ماتش زقبر ندحر كوينو دونيشنكم بتيلي عارفة بالكم كتاتو تدخل يخم حاجزكم كالي تاكس ديداكتبلي أبز حس ساعات تاكس سيزن يمتسأله إذا خونه يكون تقبروا وهبتو دونيت غيركم تاكس ديداكتبلي من لسلكم يتغرشي سلازي زيانة تقبروا يلابو بخمي يعطون الزبال كايجن عاوز تفلالي سرحتي ببجيزو صاوعيتنا قربينا صاوعي ولا نحط زي كيرنا زي قريبنا ناي تقراي زي ناي زخونه يكون تقراوايو ناي زخونه يكون تقراي زفتو سابيو عقم زلو ديليت زلو حابيرنا خسر يخليو كبلي دلي او ويب سايت سنا خا او كونتاكت مي زبلالو تلينك سبو متوا
تي ايميل توم عنتو زغلس كام سوشيال ميديا اكاونت ون بوبيلوم كرهونا يخون يوم يغني لي يا تግራይ ريليف تايز بال تغارو ديزاستر ريليف فند ابزبل تصحيفهم سي فيسبوك بيجون انستغرام ون تويتر ون يرهو ماتي نا ويب سايت كولا يلو او ابتي فيسبوك ترهو ويب سايت السيو او اتيخا متحتات مصحف مالتي قرم سلازي حنت فيديو ذا فيديو زي انقدمو ናብ መውዳእ ገጽና ክንከይድ እዛ ቪድዮ እዚኣ ብዛዕባ ነዛ ቀጻሊ ትሰርሕዎ ስራሕ ተመልክት እያ እሞ መዓልቲ ጊቪንግ ቱዝደይ ቅንያት ኣውደ ዓመት ኣብ ዝጅመረሉ እዋን በብዓመቱ ኣብ ወርሒ ጥቅምቲ ዝግበር ዓለም ለኻዊ ወፍሪ ልግሲ እዩ ዕላሙ ድማ ሰባት ኣብ ዘለው ይሃልው ዓቕሞም ብዝፈቐዶ መጠን ኣብ ዝደልይዎ ሰናይ ናይ ልግሲ ስራሕቲ ብሕብረት ንኽሳተፉ ዘተባብዕ ውዕውዕ ወፍሪ እዩ ንምዃኑ ኣብዚ ወፍሪ እዚ ከመይ ምስታፍ ይከኣል እንተልኩም ቀሊል እዩ ትካልኩም ገባሪ ሰናይ ማሕበር TDRF ዝመጽእ ዕለት 30 ጥቅምቲ 2021 እዚ ናይ ልግሲ መዓልቲ ምኽንያት ብምግባር ናብ ማለያ ዘይብሉ ስቃይ ዝርከብ ህዝብና ከምቲ ኩሉ ግዜ እንገብሮ ክንሕግዝ #giving4tigray ዝብል ወፍሪ ኣዳልያትልኩም ኣላ ኣብዚ ናይ ልግሲ ወፍሪ እንትሳተፉ ብዛዕባ እዚ ወፍሪ ንኻልኦት ምንጋር ኣይትዘንግዑ ንኻልኦት ከዓ መርኣያኹኑ ንTDRF ምውፋይ ተመዛበልቲ ወገናት ምድጋፍ እዩ ንTDRF ምውፋይ ንህፃናት ትግራይ ምሕጋዝ እዩ ንTDRF ምውፋይ ንኣዴታት ትግራይ ሓቦ ምስናቕ እዩ #giving4tigray ህይወት ነድሕን ትውልድ ንህነት ይገርም እዩ ثانك يو ጽቡቕ ፎቶ እዩ ስለዚ ጽቡቕ ቪድዮ እዩ ጽቡቕ መልእኽቲ ኮላይ ኣተራርኻ እውን ጽቡቕ ተራኻይ ናትካቶን እዩ ዝመስል ጽቡቕ ተራኻይ ኢኻ ስለዚ ክቡራት ተኸታተልቲ ኣክሱማይን ሚድያ ኔትወርክ ናይ ኣክሱማይን ሚድያ ፌስቡክ ተዓጽዩ ዘሎ ሼር ግበርዎ ሳብስክራይብ ግበሩ መብዛሕትኡ ድሕሪ ሕጂ ወይ ከዓ እስካዕ ዝኽፈት ኣብ ዩቲዩብ ኢኹም ክትረኽቡና ትኽእሉ ሓደ ሓደ ኤዲተራት ኣድ ዝገበርናዮም ኣክሰስ ሂብናዮም ዝነበርና ኣሕዋትና ሼር ክገብሩ ይኽእሉ እዮም ፅሑፋት ገለ ሼር ክገብሩ ይኽእሉ እዮም ከምኡታት ዝኾነ ሓበሬታታት ብፌስቡክ ክነብል ኢና ብቪድዮ ብቐጥታ ዝመሓላለፍ ፕሮግራም ግን መደብ ግን ኣብዚ ኣብ ዩቲዩብ ከም ትረኽቡና እስኪ ናይ መወዳእታ ትብሎ ነገር ተሃልዩ ንዓኻ ክበካት ግዜ እሞ ኣብዚ ክንኣክል ኣሰፋ ያ ሓንቲ እታ ሕዚ ጀሚርናዮ ዘለና ካምፔን እያ donorbox.org/giving4tigray ትብል ሊንክ ተኸቲልኩም ብዝከኣለኩም ብፍላይ ከዓ ኣብዚ ሕዚ ሰዓት ህዝብና ሕማቕ ስቅያት ምህላው ሓድሽ ኣይኮነ ንዓኻትም ዝኸኣለኩም መጠን 2 ቅርሺ ይኹን 3 ቅርሺ ይኹን ዝኸኣለኩም ዶኔት ጌርኩም ኣውፍዩ ካሊእ ንTDRF ብፍላይ ከዓ ኣብዚ ዕማም እዚ ክትሰርሑ ትኽእሉ እቶም 5 ፕሮግራማት ዓንቶ ዝገለጽክዎም ክትሕግዙና ትኽእሉ ኣሕዋት እንተሃሊኹም በቲ ፀሪሕናዮ ዘለና ወይ ከዓ ዌብሳይትና ብምእታው ረኸቡና ዝከኣለኩም ኣብዚ ሓዚ ሰዓት ኩላ ትግራዋይ ተጋዳሊት እያ ኣብቲ ትሕዝ ዘለዎ ኩነታት ምስታፍ ንባዕሉ ካብቲ ኢሞሽናል በርደን እውን ካብቲ ሕዚ ገጢምና ዘሎ ፀገም ቴራፒ እዩ ሕዚ ንዓይስ ብዝኸኣለኒ ዝኾነ ነገር ምግባረይ ምስርሐይ ንባዕለይ ሴን ይገብረኒ ዝኾነ ነገር ሰርሕ ኣለኹ ኢለ ይኣምን ብኡ ከዓ ይረክዕ ማለት እዩ ስለዚ ንባዕልና ክንብል ኢና ፅቡቕ ነገር ንሰርሕ ደቂ ሰባት ዝብል መርገፅ ኣለኒ ንባዕልና ንኹን ንትግራይ ንኹን ትግራዋይ ሰብ እዩ ተባሂሉ እዩ ጎቦታትና ውንሲ ናይ ሰብነት ኣለዎም
እዚ ንሕና እውን ትግራዋይነት ዝገልጽ ሰባት ንኹን ከምቲ ዲአርኤፍ ዝበሉ ማሕበራት ንሓግዝ ክብል ይደሊ ይቐኒየለይ ብዙ ከዓ ነቶም ዶነራትና ነቶም ተወከልቲ ማሕበረሰባትና መራሕቲ ናይ ኮሚኒቲታት ሓቦ ዝኾኑና ክሳብ ሕዚ ከመስግኖም ይደሊ መን ምዃኖም ይፈልጡ እዮም ዘይተሳተፉ ተሃልዮም ቅድሚ maybe እቲ ዕማምና ዘይበርህል ነይሩ ኮይኑ እሞ ኣብ እንሰርሖ ንኽእል ጥርጣረ ዘለዎም ሰባት ተሃልዮም እውን ሕዚ እውን በርና ክፉት እዩ መፂኦም ክሕግዙና ከበረታትዑና ተተጋጊና ከዓ ክቅርቡና ፃውዒተ የቕርብ ንኣክሱማውያን ሚድያ ብጣዕሚ ከመስግነኩም ይደሊ ዝዕድል ስለ ዝሃብኩምና ኣብ ዳግመ ህንፀት ትግራይ ኩላትና ንረባረብ ትግራይ ትስዕር زي عباي ملختي عب داغم هنصت تግራይ ኩላትና ንረባረብ ሕጂ ከምዚኦም ዝበሉ ትካላት ናምፃና ነባኹም ክነብሊና እስካዕ ሕጂ ዝተገበረ ነገር ተደገፈ ተሰርሐ ኦርጋናይዝ ዝገብሩ ወይ ዘተሓባበሩ ዘለዉ ትካላት እውን ናብ ህዝቢ ከምዚ ናምፃና ትግልፅነት ኣብ መንጎ ህዝብን ኣብ መንጎ ከምዚ ዓይነት ትካላት ዘሎ ግልፅነት እውን ግልፂ ንምግባር ናሰዓረበ ክኸይድ ክንሰርሕ ክንፍትን ኢና ከም ሚድያ እሱ እዩ ዕላምኡ ናይ ሎማዓንቲ መደብ እውን እስካዕ ሕዚ ናሰርሐ ፀኒሑ ኣብ ዝኾነ ሰዓት ጠጠው ኢሉ እቲ ኩናት ዝፈጠሮ ኩነታት ኣብቲ ናይ መጀመርያ ክጅምር ከሎ ቲዲአርኤፍ ብቁልጡፍ ብዙሕ ገንዘብ ኣኪቡ ድሓር ጠጠው ምባሉ ንእሽተይ ንሰብ ጠፊኦም እንታ ኮይኖም ዘብል ነይሩ ከምዚ ጌርካ ክላሪቲ ምፍጣሩ ከዓ ደስ ዝብል ይኸውን ሕዚ ከዓ ከም ሓድሽ ከም እንታይ ዝበሃል ፀጳጦስ ድዩ ዝበሃል ወይ ከም ሓድሽ ከምቲ ናይ መጀመርያ ዝነበሩ ኣካይዳ ክኸይድ ኣይሞትን መፅሎ ስለዚ ኣብ ኖቨምበር 30 ኣብ ዝግበር ናይ ልግሲ ወይ ከዓ ናይ ውህብቶም ሃብ መዓልትታት ውህብቶኹም ክተበርክቱ ነዚኦምን ንካልኦትን ማለት እዩ ኣብዚ ናይ ሎማዓንቲ ርእስና ንቲዲአርኤፍ ጥራሕ እንተይኮነ ከም ሓደ ከምዚ ሰናይ ተግባር ዝገብሩ ዘለውን ኣብ ዳግመ ህንፀት ትግራይ ዝሳተፉ ዘለውን ትካላት ሓደ እንፂና ኣለና ፅባሕን ካልእ ግዜ ከዓኒ ካልኦት ክነምፂና የቐኒየለይ ብጣዕሚ እየ ዘመስግን ንመፂኹም ሓሳብኩም ስለ ዘካፈልኩምና ካብ ልቢ የመስግን የቐኒየለይ እሰይ يغنى كده تعمل زي مثلا قرب هاي تكنيك تساقم قاعد يعني ران مسنبات ስለዚህ የቀነለይ ክብራት ተኸታተልቲ ኣክሱማውያን ሚድያ ኔትወርክ ኣክሱማውያን ናሃትኩም እዩ ንዑ ምዕባለና ናብ ንቡር ንምለስ ንሎሚ ሒዝናዮ መፂና ንበርና መደብ እዚ ይመስል ነይሩ ቀፃሊ ሰዓት ንራኸብ ሰሰና ይንኹም